ሰላም ሰላም ኣሕዋት፣ ከመይ ትኾኑ? ሓውኹም ኣርቲስት ሶሎ ካብ ዋሽንግተን ዲሲ። መጀመርያ ዕድመን ጥዕናን ንኹልኹም ኣብ ዘለኹሞ። ካብኡ ቀጺለ ክዛረበኩም ደልየ ዘለኹ ሓንቲ ሓዳስ ፊልም ዲቪዲ ኣስቴር ዳምዳም እትብል፣ ኣስቴር ዳምዳም ትብል ኣብ ዓድና ተሰሪሓ ኣብ ኣሜሪካ ኣብ ቲየተር፣ ኣብ ሙቪ ቲየተር ማለት እዩ፣ ኣብ ሲኔማ ከምዚ ቀደም ርኢ ከለኻ ወይ ርኢ ከለኺ ኣብ ኢምፐሮ፣ ዳንተ፣ ክሮቸ ረሳ፣ ኣፍሪቃ ገለመለ ኣቲኻ ናይ ሂንዲ ዲኻ ዋላ ኣሜሪካን ሙቪ ወይ ኣክሽን ቻይኒዝ ሙቪ ገለመለ ካራተ ገለ ትርኢ ነርካ። ከምኡ እውን ናይ ዓድና ሙቪታት ገለ ትርኢ ነርካ ኣብ ሲኔማ ኣቲኻ። ከምኡ ተዘክሮ ንምሕዳስ ማለት እዩ። ኣብ ስደት ኣብ ቶሮንቶ ካናዳ ብወዲ ኣለም ሓወይ፣ ወዲ ኣለም ትፈልጥዎ ኢኹም ኩልኹም፣ ሳቫና ኢንተርቴይንመንት ኣብ ቶሮንቶ ትርከብ መዋልያ እዩ። ኣብ ዓድና ኤርትራ ማለት ተሰሪሓ ድመፀት ሓዳሽ ሙቪ ኣስቴር ዳምዳም ትብል ብዲቪዲ ኣብ ቲየተር ሙሉእ ንዕለት 9 ጁላይ 9 ኣብ ቶሮንቶ ካናዳ ክትረአ ምዃና ኩልኹም ሰብ ቶሮንቶን ከባቢኣን ጁላይ 9 ኣብ ቶሮንቶ ኩልኹም ተዓዲምኩም ኣለኹም። ስፖርት፣ ሳፖርት፣ ሳፖርት፣ ሳፖርት ግበሩ ኢኹም። ሆፕፉሊ ኸዓ እታ ሙቪ ተፈትያ ፈታውነት ረኺባ ኣብ ሙሉእ ኣሜሪካን ኣብ ሙሉእ ኤሮጳን ቱር ክትገብር በዓል ሙሉእ ተስፋ እየ። ወደሓንኩም። Peace and love. ሰላም ሰላም፣ ኩልኹም ኣፍቀርቲ ጥበብ ከመይ ኣለኹም? ኣርያም ወልደኣብ እየ። ሎማዓንቲ ንእሽተይ ብዛዕባ ፊልም መልእኽቲ ኣላትኒ። ንሱ ከዓኒ ፊልምታት ሃገርና ዝዓብየሉ፣ ደረጃ ዝውስኸሉ ኣገባብ ኣሰራርሓ ንፍትኖ ኣለና፣ ጀሚርናዮ ኣለና ማለት እዩ። ምስ ናትኩም ምትብባዕ ከዓኒ ክዓብየልና ሰብ ሙሉእ ተስፋ ኢና። ንሱ ኸዓ ኣብ ሲኔማታት ፊልምታት ምርኣይ ማለት እዩ። ሓደ ነቲ ፊልምታትና ክብሪ ምሃብ እዩ። ዋጋ ዝተኸፍሎ፣ ድኻም ዝተኸፍሎ፣ ብዙሕ ብድሆታት ዝሓለፈ ፊልምታት ኣብ ሲኔማ ክረአ ከሎ ወይ ኣብ ሓደ ሙቪ ቲያትር ወይ ኣዳራሽ ክረአ ከሎ ዝያዳ ክብሪ ይህልዎ ማለት እዩ። እቶም ኣፍረይቱ ከዓኒ ተተባቢዖም ዝያዳ ብሉፅ ስራሓት የፍርዩ። ፊልም ማለት ንሓደ ሕብረተሰብ መንነቱ፣ ክብርታቱ፣ ባህሉ ዝዕቅበሉ ዓውደ ናይ ጥበብ ስለ ዝኾነ፣ ንሱ እንተተተባቢዑ ብዙሕ ነገር ኣብ ሓደ ሕብረተሰብ ይዓቢ። እዚ ድማ ንኩሉ ሰብ ንጹር ዝኾነ እዩ። ስለዚ ካብቲ ቁሩብ ድኽም ኢልዎ ዝጸንሐ ኣዘራግሓ ናይ ፊልምታት ናይ ኤርትራ ማለት እዩ፣ ዝያዳ ዝምዕብለሉ ኣገባብ እቲ ኣብ ሲኔማታት ምርኣይ ፊልምታት ማለት እዩ። ኣብ ወጻኢ ሃገራት ሕጂ ተጀሚሩ ኣሎ ብሓደ ሓደ ፊልምታት፣ ከምኡ እውን ኣብ ዝተፈላለየ ኢንተርናሽናል ዝኾነ ፊልም ፌስቲቫላት ፊልምታትና ክሳተፍ ጀሚሩ ኣሎ። ንዕኡ ንኽዓቢ ከዓኒ ኩላትና ኣብ ሲኔማታት መጺና፣ ኣብ ኣዳራሻት መጺና፣ ወይ እውን ኣብ ኣብያተ መዘናግዒታት መጺና ክንከታተሎ፣ ክነተባብዖ ሓላፍነታዊ ግዴታና እዩ ማለት እዩ። ስለዚ ፊልምታትና ክዓቢ፣ ሰራሕቲ ፊልም ክንዓቢ፣ ከም ሕብረተሰብ እውን ጸጋና ክጎልሕ፣ ፊልምታት ኣብ ሲኔማታት መጺና ክንሪኦ ይላቦ ማለት እዩ። የቐንየለይ። ኣብ ስደት ኮይንካ ፊልምታትና ኣብ ሲነማ ቀሪቡ ክትሪኦ ዝፈጥረልካ ዕጋበት ወሰን የብሉን። ምኽንያቱ ብየማነ ጸጋምካ በቲ ዘዕበየካ ባህሊ ቋንቋ ተኸቢብካ ከተስተማቕር፣ ስምዒትካ ክትገልጽ፣ ወኻዕኻዕ ክትብል፣ ኣብቲ ውሽጢ ፊልም ኣቲኻ ከተስተንትን፣ ክትስሕቕ ፍስሃ ወሰላም እዩ ዝፈጥረልካ። ፍርያት ሃገርና ምዕዛብ ማለት ምትብባዕ ስነ ጥበብ እዩ። ፊልምታት ኣብ ሲነማ ምርኣይ ማለት ንቐጻሊ ምዕባለ እዩ። ብሓጺሩ ብስራሕ ንዝደኸመ ኣእምሮና እውን መሐደሲ እዩ። ብኻልእ መገዲ እውን መቕርብ ሰብካ መራኸቢ እዩ ክብሎ ይኽእል ብወገነይ። ፊልምታት ሃገርና ኣብ ወጻኢ ኣብ ሲነማታት ክረአ ብጣዕሚ ጽቡቕ እዩ። ምኽንያቱ እቲ ህዝቢ ኣብኡ ዘሎ ምስ ፍርያት ናይ ሃገሩ ይላለ ኣሎ። እቲኦም ኣብኡ ዝዓበዩ ወለዶ ኸኣ ባህሊ ሃገሮም ፈሊጦም ዓብዩ። ነቲ ኣርቲስት ኸኣ ብዝያዳ ኸኣ ረብሓ ክኸውን ማለት እዩ። ኣብ ሲነማታት ፊልም ከተርኢ ዓቢ ኣበርክቶ ዘሎ ኮይኑ ይስምዐኒ። ምኽንያቱ ሓደ ብቐዳምነት እቲ ኣብ ስደት ፋሕፋሕ ኢሉ ዘሎ ሰብ ኣብ ሓደ መእከቢ ኮኖ ከም ፌስቲቫል ኮኖ ማለት እዩ። ካልኣይ ብፍላይ ነቶም ደረስቲን ዳይሬክተራትን ኣፍረይትን ፊልም ኣብ ኤርትራ ዘለዉ ንዖም ሓጋዚ ነገር እንድሕር ኮይኑ ቅቡል ነገር ኮይኑ ስምዐኒ ብውሽጠይ ማለት እዩ። ስለዚ ንረብሓ ናይቶም ኣብ ኤርትራ ዘለዉ ኣርቲስት ንኩሉ ኣብ ውሽጥን ወፃእን ኮይኑ ዝፅዕር ዘሎ ኣብ ሲነማታት ተራእዩ ፊልምታትና ኣብ ደረጃ እዚ በፂሑ ረብሓ ክረኽብሉ ፃምኦም ክረኽብሉ እንድሕር ተኻኢሉ best of the best። ኤርትራዊ ፊልም ኣብ ስደት ኣብ ሲኔማታት ምርኣይ ማለት ኣነ ከም ዝመስለኒ ሰለስተ ረብሓታት ኣለዎ። ቀዳማይ እቲ ኣብኡ ዘሎ ዲያስፖራ ናይ ምትእኽኻብ መድረኽ ገለ ፈጥረሉ ማለት እዩ። እቲ ካልኣይ ድማ በቲ ፊልም ኣቢልካ ገለ ባህልና ይኹን ካልእ ኣብ ቋንቋና ዘሎ ነገራት በቲ ኣብኡ ዘሎ ዲያስፖራ ንምምሃር ይኹን ንምርኣይ። ሳልሳይ ድማ ብዓብዩ እቲ ቀንድን ነቲ ሰራሕቲ ፊልም ካብ ተዋሳኣይ ጀሚርካ ክሳብ ዳይሬክተር ዘለዉ ሰራሕተኛታት ናይቲ ፊልም ኣታዊታት ንምዕባይን ረብሓ ንምርካብን ክኸውን ከሎ ብኡ መንፅር ድማ ዝያዳ ንኻልእ ፊልማት ንክሰርሑ ይተባብዑ ማለት እዩ። መጀመርያ ቴንክ ዩ ነዚ ዕድል እዚ ዝሃብካኒ። ኣነ ብወገነይ ማለት ከም ናተይ ርእይቶ ብጣዕሚ ፅቡቅ ክብል ዝኽእል፣ ምክንያቱ እሞ ኸ ኣብ ስደት ወፂና ከምዚ ምዕባለ ንከርኢ ከለና ወይ ከነርኢ ከለና ዓብይ ፅቡቅ ነገር እየ ክብል ዝኽእል። ብፍላይ ነቲ ወለዶታት ምምሃር ቋንቋኻ ኩሉ ነገር ታሪክካ ምትሕልላፍ ማለት እዩ። ብፍላይ ኣብ ስደት ዝተወለዱ ኣሕዋትና ወይ ደቅና ፅቡቅ ነገር ንከነመሓላልፈሎም ወይ ንክንምህሮም ኣነ ብነፍሰይ እዚ ነቲ ብሓፈሽኡ እቲ ሕብረተሰብ ኣብዚ ኤርትራ ዘሎ ማለት እዩ። ናይ ኤርትራ ሙቪ ኣይ ቲንክ ንኻልኣይ ግዜ እዩ ማለት እዩ ዝረአ ዘሎ። ቅድሚ ሕጂ እኮ ይረኣኹን፣ ግን ብጣዕሚ ፅቡቅ እዩ። ነቶም ኤርትራውያን ደረስቲ ይኹን ናይ ሙቪ መወልቲ ይኹን ሓደ ስጉምቲ ንቅድሚት እየ ዝብሎ። ብጣዕሚ ፅቡቅ። እሞ እምበኣርከስ ኣብ ቀረባ ግዜ ማለት ኣብ ጁላይ 9 ንሪኣ ሙቪ ስለ ዘላትና ኣብኡ ንክትመፅእ ተተባብዓና ነገራት ኣሎ ዶ? ኦፍ ኮርስ ክመፅእ እየ። ከምኡውን ካልኦት ሰባት ንክመፁ ብእንግሊሽ ምዃኑ ነቶም ደቅና ዝተወልዱ ወይ ትግርኛ ክዛረቡ ዘይክእሉ ጥራሕ ዘይኮነሲ ዋላ ብዓለም ለኻዊ ደረጃ እውን እንተሪኢኻዮ ብዙሓት ሙቪታት ናይ ሃገርና ፍርያት ናይ ዓድና ዝኾነ ኣብ ተወዳዲረን ቀዳሞት ዝወፃሉ ኢንተርናሽናል ኣለዋ። ካብኣተን ብዙሓት ኣለዋ ክጠቕሰን ግዜ ዘይብልና ሕጂ ግን ዋላ ወፃእተኛታት ከማን ኣብቲ ናህና ዘለዎም ኣረኣእያ እቲ ናህና ሂስትሪ እቲ ናህና ንገብሮ ብከምኡ ዓይነት ኣምሲልካ ክተርእዮ ብጣዕሚ ፅቡቅ እዩ። እዚ ሕጂ ከም ናይ ሙቪ ጥራሕ ዘይኮንና ንርእሲ ነቲ ሃገርሲ ናይቲ ዓዲ ናይ ሃገርና ፍርያት ብሕልፊ ኣብ ኣፍሪቃ ሲ ሓንቲ ካብተን ፅቡቅ ዝኸዳ ዘለዋ ሃገራት እያ። በዓል ናይጀርያ ኣለዎም ፅቡቅ ከምኡ ግን ካልኦት ሲ ዳርጋ ንሕና ኢና ክተበልናስ ምግናን ኣይኮነን። ስለዚ ብጣዕሚ ፅቡቅ እዩ። ዋላ ወፃእተኛታት ብኣይ ወገን እውን ብዙሓት ኣለኹም እታ ዝሓቱኒ ክርእዩ ክመፁ ዝደልዩ እውን ብዙሓት ወፃእተኛታት ኣለዉ። ስለዚ ኣብቲ ዝመፅእ ስራሓት ክንሪኦ ኢና። ብብዝሒ ግን ምስ ናይ ሃገርናስ ምስ ካልኦት ንምልላይ ኣብዛ ዓዲ ብፍላይ ከምኡ ዓይነት ክሳብ ሕጂ ሰሚዐን ርእየን ኣይፈልጥን እየ፣ ስፔሻል ናይ ትግርኛ ማለት እዩ። ሕጂ ከምኡ ዓይነት ክስራሕ ከሎ ቀዳማይ ነገር ነቲ መንእሰያት ይኣኻኽቦም እዩ። እንደገና ነቲ ሙቪ ናይ ዓድና እውን ኣብ ሲኔማ ተራእዩ ቁሩብ ከምዚ ሕጂ ኮፒራይት ዘሎ ማለት እዩ ነቶም ኣርቲስት እውን ቁሩብ ከርብሖም ይኽእል እዩ ዝብል እምነት ኣለኒ። ብጣዕሚ ፅቡቅ። እሞ ብታ ሙቪና ኣብ ብእንግሊሽ ሳብታይትል ጌርናላ ኣለና እሞ ስለዚ ሳብታይትል ምግባር ኣብ ብእንግሊሽ ንዓኻ ከመይ ትረኽቦ? ብጣዕሚ ፅቡቅ። ካልእ ዜጋ እውን ኣትዩ ክርኢ ይኽእል እዩ ማለት እዩ። እቲ ካልኦት ዜጋ መፂኦም ክከታተልዎ ዘሸግሮም ኣይኮነን፣ ክርድእዎ እውን ይኽእሉ እዮም። ብጣዕሚ ፅቡቅ። እሞ እዛ ኣብዛ ኣስቴር ዳምዳም ትብል ሙቪ ንሪኣ ኣብ ጁላይ 9 ማለት እዩ። ትመፃና ዲኻ? ከመይ? ኣብሶሉት ያ ቀዳማይ። ኦኬ፣ ታንክ ዩ። ያ ጀማዓተይ ሒዘ ክመፅእ እየ። ስፔሻሊ ክሳብ ሕጂ ከምኡ ዓይነት ሰሚዐ ኣይፈልጥን እየ። ሕጂ ግን መጀመርያ ግዜ ከምኡ ትብለኒ ኣለኻ። ብፆተይ ሒዘ ክመፅእ። ብጣዕሚ ጽቡቕ፣ ብፍላይ ኣብ ስደት ምዃኑ ፍልይ ዝበለ ማለት እዩ። ሕጂ ብDVD ገለ ብገለ እንዲ ዝሪኦ ነይሩ ሰብ ኣብ ገገዝኡ። ኣብ ሲኔማ ምርኣይ ቀዳማይ ነገር ብዙሕ ዋላ ነቲ ህዝቢ ከማን ጽቡቕ እዩ፣ ነቲ መንእሰይ መራኸቢ ኮኖ። ካብ ኣብ ገገዛኻ ትርኢ ብDVD፣ ኣብ ሲነማ ከምቲ ናይ ቀደም ናይ ህንዲ ገለ ክርኢ ከሎ ሰብ ተኣኺቡ የዕልለሉ፣ እንታይ ርእዩ ኣብቲ ሲነማ፣ በዓል ሲነማ ኢምፐሮ፣ በዓል ሲነማ ኣፍሪቃ፣ ዳንተ፣ ኮታ ኣብ ዝተፈላለዩ ቦታታት። ሓደ ነቲ ምርኻብ እውን ጽቡቕ እዩ። ካልኣይ ነገር ከዓ ሓደ ፍሉይ ነገር እዩ። ሕጂ ብሓባር ትዕዘቦ፣ ብሓባር ርእይቶኻ ትህብ፣ ይህብትም ኩሉ ነገር። ነቲ ስነ ጥበባዊ ከዓ ጽቡቕ ብኸምኡ ብሲነማታት እንድሕር ተራእዩ፣ ብኸምኡ እንድሕር ተኣታዊታት መፂኡ ከማ ካብቲ ብዩቱብን ብገለን ዳውንሎድ ኮይኑ ኣብ ክሳራ ደእቱ ደሎ ክሳብ እቲ ዝሓሸ ነገር ድመፅእ ብጣዕሚ ጽቡቕ ቅቡል። ዓድመኒ ኢኻ ኣይትረስዓኒ። ጽቡቕ ብጣዕሚ። ኣብቲ ንገብሮ ዘለና ሕጂ ማለት ኣብ ሳብታይትል እንግሊሽ ጌርና ነውፅኦ ስለ ዘለና ማለት ንኩሉ ሰብ ክበፅሕ ምእንታን ተባሂሉ ስለ ዝኾነ ሲ፣ ብሳብታይትል ተጻሒፉ ንሰብ ምቕራቡ ሲ ከመይ እዩ ንዓኻ ሲ ምዕባለ ጌርና ኣለና ዶስ ከመይ እዩ ንዓኻ መስለካ? እዚ ድማ ዝበለጸ፣ ምኽንያቱ ነቲ ሰሚዑ ብቐሊሉ ክርዳእ ዘይክእል ኣንቢቡ ብቐሊሉ ክርዳእ ክእል። ክልተ ኣማራጭታት ትህቦ ኣለኻ ማለት እዩ። ስለዚ ጽቡቕ ብወገነይ ከምዚ ኣብ ጸብሕስ እንታይ ጠስሚ ፈሰሰ መቀረ ከምኡ ጽቡቕ ከምኡ ተገይሩ ከዓ። ብስራት ንፍቅርቲ ፊልም ዳምዳም። ኣስቴር፣ ሓዊ እናለሓስካ ክተፍቅራ ምዃንካ ከርእየካ እየ። ዋው። ዳምዳም ዘርእስታ ሓዳስ ናይ ትግርኛ ፊልም ኣብ ዝቐረበ እዋን ኣብ ውሽጢ ሃገርን ወጻእን ክትዝርጋሕ እያ። ዳምዳም። በሊ ስምዒ፣ ኣስቴር ማለት ንዓይ ለባም፣ ርህርህቲ፣ ለዋህ፣ ኢደይን እግረይን መሲላ ትኸይድ ሰብ እያ። እዚ እቲ ንዓኻ ዘርኣየትካ ሕቡእ ጠባያ እዩ። ወገነይ ደኣ ጽቡቕ እዩ፣ ምኽንያቱ ኣብ ሲነማ ምርኣይ ካብቲ ዝሓለፈ ክትሪኦ ከለኻ ሲ ኣብ ሲነማ ኢምፐሮ ይኹን ዳንተ ኣብ ዝተፈላለዩ ቦታታት ናይ ሲነማ ምርኣይ ኢሎም ነበሩ። ተሓቋቒፍካ መንእሰያት ከም ዝደለናዮ ክትሪኦ ከለኻ፣ ንጽባሒቱ ከዓ ወጺኻ ክትዕለሎ ከለኻ ኣዝዩ ደስ ዘብል ሓደ ፍሉይ ነገር እዩ። እሞ ከዓ ኣብ ስደት ደስ ዘብል ነገር ብወገነይ። ብጣዕሚ ጽቡቕ። ፊሊ፣ ከመይ ትረኺብካዮ ኣለኻ ኣብ ቶሮንቶ ምርኣይ ሙቪ? ከመይ ንዓኻ እስከ ካብ ዘለካ ኤክስፒሪየንስ፣ ካብቲ ሓደ ንስኻ ዘርጋሓይ ምዃንካ መጠን? ኣብቲ ዝሓለፈ ሸውዓተ ሸሞንተ ዓመታት ኣብ ሲኔማ ናይ ዝኾነ ይኹን ዓይነት ናይ ትግርኛ ፊልምታት ኣይተራእየን። በንጻሩ እኳ ደኣ ናይ ኣምሓርኛ፣ ናይ ካልእ ነገር ሙቪታት ተራእዩ። ናይ ኤርትራ ከምዚ ምጅማሩ ማለት ሓደ ካብቲ ጽቡቕ ተበግሶ እዩ። ክቕጸል ክተባባዕ ዘለዎ፣ ኩሉ ሰብ ፎሎ ክስዕቦ ዘለዎ ነገራት ስለ ዝኾነ እድግፎ። ብጣዕሚ ጽቡቕ ተሜ። በሬ፣ ካብቶም ሓደ ኮኸብ ደረፋይ ዘለኻና ሕጂ ማለት መንእሰይ ብምዃንካ እንዲኻ ሕጂ ማለት ሞራል ክንበካ ቀጺለ ክብለካ ደልየ ኣለኹ። ሕጂ ኸኣ ንገብሮ ዘለና ኣብዚ ናይ ሙቪስ ከመይ እዩ? ከመይ ኢኻ ትረኽቦ? ያ፣ ብጣዕሚ። ኣነ እኳ ሕጂ ሓድሽ እየ፣ ሸሞንተ ወርሒ ገይረ ኣለኹ ኣብዚ። ዳርጋ ኣስመራ ዘለኹ ኮይኑ እዩ ዝስምዓኒ። በርከስ ኣብ ኣስመራ ዝሪኦ ነበርኩ ፊልምታት ሲ ኣብዚ ክጸንሓኒ ከሎስ ብጣዕሚ እንድዒ። ሕጂ ኸኣ ንዞም ኣብዚ ሕጂ እዋን ኣብ ከምዚ ደረጃታት በጺሕኩም ዘለኹም ንዓኹም ከኣ ኣምላኽ ስነ ጥበብ ከኣ ናይ ሰብ ባክግራውንድ፣ ኣተዓባብያ፣ ኣመጻጽኣና ኩሉ ነገር ዝገልጽ ስለ ዝኾነ ብኡ ኸኣ ትገልጾ። ዘይፈልጠና ክፈልጥ፣ እታ ቦታ ዘይፈልጣ ከይትፈልጣ፣ ናትካ መንነት ከኣ ኣብ ቁጽሪ ትኣቱ ማለት እዩ። ስለዚ እዚ ትገብሮ ዘለኻ እዚ ብጣዕሚ ጽቡቕን ጽፉፍን እዩ። ካልኦት ከማን ንክተሓኻኸዱ ተስፋ ንገብር። ኣገዳሲ ኮይኑ ከዓ እዩ ዝረኽቦ ዘለኹ ኣነ። ምክንያቱ እዚ ናኻትኩም ጻዕሪ ኣብዚ ትገብርዎ ዘለኹም ንዓና ኢንተርቴይን ክትገብሩ ከይመስግኹም ክሓልፍ ኣይደልን። ኣጋጣሚ እዚ ናይ ብሓቂ ከመስግነካ ፈቱ በረኸት። ምክንያቱ ፊልምታት ናይ ዓድና ኣብ ወጻኢ ክረኣዩ ከለዉ ነቲ ሰብ፣ ነቲ መንእሰይ መተኣኻኸቢ ኮኖ፣ ከምኡ ከዓኒ ነቲ ኣብዚ ዓዲ ተወሊዱ ዝዓበየ መንእሰይ ከዓኒ ነቲ ሕጂ ዝፈሪ ዘሎ ወለዶ ከዓኒ ፊልምታት ናይ ኤርትራ ኣብ ወጻኢ ኣምጺኻ ክትርእዮ ከለኻ ናይ ብሓቂ ምስቲ ሃገር ናይ ጥብቕ ዝበለ ዝምድና ገብር፣ ምስቲ ናይ ቀደም ዝነበረ ባህሊ ናይ ዓዱ ፋለጥ፣ ነቲ መንእሰይ ከዓ መላለዪ መራኸቢ ኮኖ። ምክንያቱ ኣክንዲ ኣብ ካልእ ሙቪታት ናይ ካልእ ሃገራት ትርኢ፣ ንስ ናይ ዓዱ ብናቱ ቋንቋ ክኸውን ከሎ ከዓ ብዝያዳ ስለ ዝርድኦ ናይ ብሓቂ በዚ ኣጋጣሚ ከይመስገንኩ ክሓልፍ ኣይደልን። ሙቪ ብቋንቋኻ ክትርኢ ከለኻ ብትፈልጦ ቋንቋ ናይ ብሓቂ ፍሉይ እዩ ካብቲ ናይ ካልእ ብእንግሊዝ ወይ ብናይ ህንዲ ወይ ብናይ ዓረብ ትሪኦ። ብቋንቋኻ ክትሪኦ ሙቪ from A to Z ኩሉ ይርዳእካ ኣሎ ማለት እዩ፣ 100 ካብ 100። ስለዚ እዚ ጽቡቕ እዩ እምበር ሕማቕ ኣይኮነን። ክቕጽል ኣለዎ፣ እንዲያውም ክበዝሕ ኣለዎ ከምኡ ዓይነት እየ ዝብል። ምጅማር ከይኮነስ ዕርዩ እስኻትኩም ጀሚርኩሞ ዘለኹም ካልኦት እውን ክስዕብኹም ከም ዘለዎም ይብል ከም ሓሳብ። እቶም ዘይጀመርዎ ሰባት ልክዕ ኣባኹም ተመርኪሶም ልክዕ ከማኻትኩም ከዕብይዎን እቲ ናትኩም ኣሰር ክኽተሉ ሓደራ ይብል። ሕሙቕ ጠባይ እዩ። ኣብ ፍቕርን ውሻጤታት ፍቕርን መንእሰያት ዘሎ ባህርያት እተንጸባርቕ ፊልም። ዶ ተሰጊርኩ እስካ ክጀርሰኪ እየ። ጠባቢሐ ዶ ክስጥየኪ ኮይነ? ኣይርኢ ኣይሰምዕ ኮይኑ ኣሎ እሞ በልያ። ዳምዳም፣ ጉዕዞ ህይወትን ዕጫኡን፣ ግብርን ተግባርን ሰብ ከከም ተግባሩ ከሰንዮ እንከሎ ከጉልሕ። ሰብኣይሲ ግትር ኢሉ ንፍሕ ኢሉ ህህ ተበለካ እምበር ግርምኡ። ዋእ! ግርማ ናይ ቆሮ። ዳምዳም፣ ኣብ ኣተሓሳስባን ኣካይዳን፣ ኣብ ዕድመን ባህላዊ ደረጃን ዘይመጣጠኑ ፍቕርን ፍቑራትን ዘስዕቡ ሕልኽላኻት ተነጽር። ፊልም ዳምዳም። ኩነታት ሃገርካ ክትፈልጥ፣ ባህሊ ሃገርካ ክተማዕብል፣ ቋንቋ ትግርኛ ክተማዕብል። ትግርኛ በዝሑ እንድዮም ዘለዉ ካልጋሪ ብዙሓት ሓበሻ ስለ ዘለዉ፣ I hope ንመጀመርታ ግዜ ንፍትኖ ኢና። እንዳ ሙቪ ሲኒማ ጀሚርና ኣለና። ጁላይ 16 ኢና ኣለና። ክንሪኦ ኢና ኣብኡ ሓበሻ መፂኡ ሳፖርት ክገብር ኤኒ ትግርኛ ሙቪ። You know, like, ቤተሰቦችህን ጓደኞችህን ይዘህ ወጣ ብለህ ተዝናንተህ ፊልም አይተህ ወደ ቤት መግባቱ ትልቅ ነገር ነው። ቤት ቁጭ ብሎ ከመዋል at least, you know፣ የሆነ ነገር ተምረህ ትመጣለህ። እንደገና ደግሞ ከአካባቢ ሰዎች ጋር መገናኘት ይመጣል፣ ማውራት ይመጣል። እንደገና ከፊልሙ የምትማረው ብዙ ነገሮች ይኖራሉ። So I'm coming. It's gonna be good. 'Cause I can't wait to see it. Okay. And I'm excited. So are you coming with your friends? Yeah, I'm coming with my friends. All right. Thanks, ዳምዳም Aaron. እንዳበልኩ እምበር ክመጽእ ምስ ኣስቴር ዳምዳም ክውዕል ኣብዚኣ። But Yeah, sure. ክመጽእ እየ። ጾር ድኽነትን ፍቕርን፣ ዕዳ ንእስነትን ሳዕቤኑን፣ ዘይመጣጠን ዕድመን ፍቕርን፣ ነዝን ካልእን ጠሚራ እተቕርብ እያ። ፈረስ ክጽሉ። ፈረስ። ኣጉያ፣ ጉያ። ናተይ እውን ኣሎ ምሽ ትካል? ስለዚ ፊልም ዳምዳም። Yes, I am making a very, My colleague that is able to produce a movie, the story of four people, immigrants, when they come. Are you guys coming for July 9 for Aster Dam Dam movie? You guys ready? Yes, we are. We're ready for Aster Dam Dam. Aster Dam Dam. Aster Dam Dam. July 9th. We're gonna be there. July 9th. Aster Dam Dam. You guys, you don't miss it, right? Be square. Be there or be square. Viva Aster Dam Dam. Viva Aster Dam Dam. That's good. That sounds good. እወ፣ ልክዕ፣ ብመጀመርያ መቸም ንኹሉ ህዝቢ ኤርትራን መላእ ህዝቢ ኤርትራን ሰላምታ ከቕርብ እፈቱ። እዚ ክገብር ዘገደደኒ ማለት፣ እዚ ሕቶ ዝተሓተኒ ዘለኻ ስለምንታይ እንድዩ? እዚ ነገር እዚ ዘገደደኒ ግን ማለት፣ ፍርያት ሃገርና ማለት፣ ቀደም ኣብ ሙቪታት ንሪኦ ነርና ኢና። ሕጂ ግን ኣብ ስደት ማለት ብብዝሒ የለን ማለት፣ ሓደ ሓደ ሕጂ እኳ ተጀሚሩ ኣሎ። ግን ነቲ ተጀሚሩ ዘሎ ሓፍ ከነብሎ እንድሕር ኮይኑ ግን፣ ናይ ኩሉ ሰብ ኤርትራዊ ምትብባዕ ከድሊ እዩ ማለት እዩ። ስለዚ እዚ ጀሚረዮ ዘለኹ ኣነ ደይኮንኩ ጀሚረዮ ሲ ነይሩ እንድዩ፣ ግን ኣነ ግን ነሰጉሞ እየ ዘለኹ። ስለዚ፣ ኩሉ ሰብ ነዚ ተረዲኡ፣ ነዚ ንገብሮ ዘለና ማለት እዩ ተረዲእዎ ማለት እቲ ናትና ከም ዝበልክዎ ምህርያት ወይ ከዓ ፍርያት ሃገር ስለ ዝኾነ ነዚ ተረዲኡ ክተሓባበረና እየ ዝላቦ። ምኽንያቱ እዚ ስራሕ እዚ ንኹልና እዩ ዝምልከት። ብሕልፊ ኣብ እዚ ሕጂ ጀነሬሽን ዝመጽእ ዘሎ፣ ከምዚ ዓይነት ከተርእዮ ከለኻ ተለማሚድዎ ይጸንሕ እሞ ናይ ገዛእ ርእሱ ፈጢሩ ነቲ ህዝቢ ወይ ከዓ ነቲ ሕብረተሰብ ከረድኦ ይኽእል እዩ ማለት እዩ። እዚ ጌርናሉ ዘለና ማለት እዚ ኣብ ዝተፈላለየ ሲኔማ ንሪኦ ዘለና፣ ኣብ ኤውሮፓ ይኹን ኣብ በዓል ኣሜሪካ ንኣብነት ክጠቅስ ስራ ኮይኑ ኣብ በዓል ኤውሮፓ ማለት እዩ፣ በዓል ቅጫ፣ በዓል ኣለሎ። በረኸት፣ እንታይ ክብለካ ትደሊ? ቅድሚ ሕጂ ኣብ ሙዚቃ ትሳተፍ ነርካ፣ ከምኡ እውን ኣብ ዝተፈላለየ ናይ ፍርያት ናይ ኤርትራውያን ትዝርግሕ ትምውል ስለ ዝነበርካ፣ ከም ፕሮሞትን ብዙሕ ተራ ስለ ዝተፃወትካ ኣብዚ ኖርዝ ኣሜሪካ ብሕልፊ ኣብ ካናዳ፣ ሕጂ እውን ናብዛ ዓባይ ስራሕ፣ ዳምዳም፣ ኤስቴር ዳምዳም ትብል ቲያትር ወይ ሙቪ ክንርኢ ክንበቅዕ ኢና ማለት እዩ ንጁላይ 9። ብዝኾነ ግን ብዛዕባ እዚኣ ትሕዝቶ ቁሩብ ወይ ከዓ ነዚኣ ክትፅሕፍ ዘገደካ፣ ቁሩብ ከስኪ ነቲ ህዝቢ ኣብርሃሉ። ጽቡቕ ሕቶ ሓቲትካኒ ኣማኑኤል፣ ከመስግነካ ደሊ። እወ፣ እቲ ትሕዝቶ ናይቲ ሙቪ፣ እቲ መጀመርያ ዘገደደኒ እንታይ እዩ ማለት፣ ከም ዝበልኩኻ እዩ ማለት፣ ኣብ ስደት ብዙሓት ጸሓፍቲ ወይ ከዓ ብዙሓት ነቲ ኣንቢቦም ክርድኡ ዝኽእሉ ሰባት ደገለጸና ስጋ ሕጂ ብዙሕ ኣይረኣኹን። ካብዚ ተበጊሰ ኣነ ኸኣ ነዚ ስራሕ እዚ ክጅምሮ ተገዲደ ማለት እዩ። እቲ ጽሕፈት እኳ ምስ ወዳእኽዎ ማለት እዩ፣ እቲ ስራሕ ኣብ ካናዳ ክስራሕ ሓሲበ ነይረ፣ ግን ከምቲ ሕጽረት ሰብ ስለ ዘለና፣ እቲ ሰብ እውን ሓንሳ ሓንሳ ምስቲ ናይ ስራሕ ኩነታት ቁሩብ ናይ ግዜ ሕጽረት ስለ ዘሎ ቁሩብ ኣብኡ ሽግር ፈጢሩልና ማለት እዩ። ግን ደሓር እንታይ ሓሳብ ኣምፅአ ማለት እዩ፣ በቃ ስራሕ እዚ ኣብ ኣስመራ ክስራሕ ኣለዎ ዝብል መዲበ ማለት እዩ። ስለዚ ኣብ ኣስመራ እውን ምስ ከድኩ ወይ ከዓ ምስ ተሓባበሩኒ ፅቡቅ ተሰሪሓ፣ ፅቡቅ ተወዲኣ ማለት እዩ። ስለዚ በንጻሩ ክንሪኦ ከለና፣ ኣብቲ ተሰሪሑ ኩሉ ተጠርኒፉ ነቲ ሃገር ወይ ከዓ ነቲ ህዝቢ ስለ ዝኾነ፣ ብዙሕ ኤፌክት ኣይምፅን እዩ። ስለዚ እታ ትሕዝቶኣ ሰብ እዩ ጃጅ ገይሩ ከምዚ ነይራ ወይ ከዓ ከምዚ ኮይና ጎዲልዋ ኢሉ ክነግረካ ዝኽእል። ግን ኣነ ግን ዓጊበላ ይብል። ብዙሕ ሰብ እውን ሞራል ሂቡኒ ኣሎ። መጻኢ ክቕጽል እየ ወይ ከመይ ካብታ ሙቪ እዩ ዝረአ ማለት እዩ።